እንድሕር ደኣ ኣብ ስቶክ ማርኬት ትነጥፍ ተኾንካ ወይ እውን ብዛዕባ ቢትኮይን መፅሓፍቲ ወይ ቪድዮታት እንድሕር ደኣ ትርእን ትሰምዕ እንድሕር ደኣ እንተኾንካ፣ ርግፀኛ ብዛዕባ ኣልትኮይን ዝበሃሉ እውን ሰሚዕካ ኣለኻ። ኣልትኮይን ግን እንታይ እዮም? ኣልትኮይን ውላድ ናይ ቢትኮይን ኮይኖም ገና ሕጂ ኣብ ዕቤትን ኣብ ምጉስጓስን ዝርከቡ ዘለዉ ንኣሽቱ ትካላት ዘለዉ እዮም። ንዓና ኣብ ረብሓና ኸ ከመይ ነውዕሎም ኣብዛ ቪድዮ እዚኣ መብርሂ ክህብ እየ። ክሳብ መወዳእታ ሓቢርኩም ክትፀንሑኒ ብኽብሪ ይዕድመ። ሰላም ተኸታተልቲ መደበይ፣ ሰላምታ ኣይረሳዕኹን። ኣብ ዘለኹሞ ሰላም ክትህልዉ ናይ ወትሩ ትምኒተይ። ኣብ ናይ ሎማዓንቲ ቪድዮይ ከምዛ ቅድም ኣቢለ ዝበልክዎ ኣልትኮይን እንታይ እዮም ብዛዕባ መብርሂ ክህብ እየ። ክሳብ መወዳእታ ምሳይ ክትፀንሑ ብኽብሪ ይዕድመኩም። መጀመርያ ግን ነዚ ቻነለይ ሓደሽቲ ዝኾንኩም ሰባት ስመይ ግርማይ ወልዳ ይበሃል። ኣብዚ ቻነለይ ከዓ ዝተፈላለየ ዓይነት ትሕዝቶታት ብዛዕባ ስቶክ ማርኬት፣ ቆጠባ፣ ኣብ ጥዕናና በተሓሳስባና ንሕብረተሰበይ ይጠቅም እዩ ዝበልክዎ ቪድዮታት ይፅዕን። ነዚ ቻነልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር ጌርኩም፣ ሸር ኮመንት እንዳገበርኩም ክትሓብሩና ብኽብሪ የዘኻኽረኩም። ናብቲ ቀንዲ ትሕዝቶ። መጀመርያ ግን እቲ ቀንዲ ኣብዚ ክንርድኦ ዘለና ንሕና ናብ ስጉምቲ ክንመፅእ ስጉምቲ ንክንወስድ፣ እቲ ሓበሬታ ምውህላል ወይ ሓበሬታ ጥራይ ምስማዕ ዘይኮነስ ገና እቶም ማርኬት ከም ቢትኮይን 90 100,000 ከይበፅሑ እንከለዉ ገሊኦም ክሳብ 25 ዶላር ኣለዉ፣ ገሊኦም እውን 1 ዶላር ኣለዉ። ስለዚ ገና ኣብ ዕቤት እንከለዉ ንሕና ስጉምቲ ወሲድና ገንዘብና ገለ ክፋል ናይ ገንዘብና ኢንቨስቲንግ ጌርና እቶም ማርኬት እንድሕር ደኣ ተዓብዮም ገንዘብና እውን ማዕረ ማዕሪኡ ከዓ ምርኣይ ጥራይ ዘይኮነስ ስጉምቲ ንክትወስዱ ስጉምቲ ንክትብሉ ቀንዲ ናተይ ሓበሬታ እዩ ማለት እዩ። ሓፃር ቪድዮ ቅድሚ 13 ዓመት ቢትኮይን 1 ዶላር እንከሎ፣ 100,000፣ 10,000 ድዩ ዋላ 1,000 ዶላር ኢንቨስቲንግ ገይሩ ሎሚ ሚልዮንያ ዝኾነ ሓደ ጸሊም ኣብ ዱባይ ዝቕመጥ ኣሎ። ሓንቲ ሓፃር ቪድዮ ከርእየኩም እየ። ብድሕሪኡ ብዛዕባ እቲ ማርኬት ክንርኢ ኢና ማለት እዩ። Buy Bitcoin today, and in the future, you'll have lots of money. But if you want it right now, if you want wealth growth in the next year, meme coins is where it's at. Good morning, good evening, good afternoon, wherever you are, whenever you are. Thank you for watching my video. My name is Da Vinci Jeremy. I'm in the Pipe 5 by 5, stealing Mr. M's podcast area, right? As you can see, I have two cameras here, and I'm using this as my video vlog for today, and I'm going to be talking about meme coins because meme coins are this year's or this season's action with Bitcoin and cryptocurrencies increasing in value. The one that's shining so far, this far, is እዚ ከርእየኩም ዝጸናሕኩም ሰብ፣ እዚ ከርእየኩም ዝጸናሕኩ ዳቪድ ጂምዲ ገለ ይበሃል ማለት እዩ። ልዕሊ ፍርቂ ሚልዮን ተኸታተልቲ ኣለዎ፣ ናቱ ዩቱብ ቻነል ኣለዎ። እዚ ሰብ እዚ ቢትኮይን ቅድሚ 13 ዓመት ገና 1 ዶላር እንከላ ኢንቨስቲንግ ገይሩ ሎሚ ሚልዮንያ ዝኾነ ሰብ እዩ። ብዛዕባ ቪድዮ ከዓ ብዛዕባ ኣልትኮይን ቢትኮይን ብዛዕባኡ እዩ ክሳይ ዝገብር። ብዙሕ እንድሕር ደኣ ተደሊኹም ናቱ ቻነል ሳብስክራይብ ጌርኩም ንዕኡ ክትከታተልዎ ብዙሕ ኢንፎርሜሽን ካብኡ ክትወስዱ እውን የዘኻኽረኩም ንእግሪ መንገደይ ማለት እዩ። ሎማዓንቲ ንርኣዮም በሉ። እዚኦም ትርእይዎም ዘለኹም መጀመርያ ኣልትኮይን እዚኦም እዮም እቶም ኣልትኮይን ዝበሃሉ። ዝተፈላለዩ እንታይ በሃል ኣለዉ ንኩሎም ከርእየኩም ኣይክእልን እየ ኣብቲ እንታይ በሃል ኣትየ። እንተኾነ ግን ገለ ካብኦም ሕጂ ኣብ ዕቤት ዘለዉ ገሊኦም 1 ዶላር ገለ ሳናቲም ዘለዉ እዮም፣ ገሊኦም ከዓ 25፣ ገሊኦም 600 ገለ ዘለዉ እዮም። ስለዚ ገንዘብና ኣብዚ ኢንቨስቲር እንድሕር ደኣ እንተጌርና ንሕና ገና እዞም ማርኬት እዚኦም እንድሕር ደኣ ተዓብዮም ከም ቢትኮይን 90 100,000 ከይበፅሑ እንከለዉ ሎሚ ኢንቨስቲር እንድሕር ደኣ እንተጌርካ፣ ክንድኡ ክበፅሑ ድዮም ኣይበፅሑን ዝፈልጦ ሰብ ዋላ ሓደ ነገር የለን። እንተኾነ 5 ዓመት 20 ዓመት ሓሊፎም ንዓኻ ህይወትካ ወይ ዕዉት ክገብሩኻ ወይ ከዓ ንዓኻ ኣብቲ ስኻ ዘለኻዮ ክሕዙኻ ዝኽእሉ እቶም ሎሚ ንውስኖም ውሳነታት እዮም። እሞ እዞም ማርኬት ገና ከይዓበዩ እንከለዉ ገለ ክፋል ናይ ገንዘብና ቁሩብ ብቁሩብ ኢንቨስቲር ጌርና ዓወት ከምፃልና ስለ ዝኽእል እንድሕር ደኣ ዝተዓወቱ ሰባት እንተሃልዮም ቅድሚ ሕጂ ካብኡ ተማሂርና ንሕና ከዓ ሎሚ እዞም ዕድላት እዚኦም ከይሓልፉና ኣነ ነዚ ቅድሚ 10 ዓመት ቅድሚ ዝፈልጦ ነይረ እንተዝኸውን ነይረ ሎሚ ኣበይ ምሃለኹ? ኣባ ቅድሚ 10 ዓመት 20 ዓመት ስለ ዘይፈልጦ ሎሚ ፈሊጠ ኣለኹ፣ ሎሚ ከዓ ስጉምቲ ይወስዱ ኣለኹ። ስለዚ ንዓኹም ንተኸታተልተይ ከዓ ስጉምቲ ንክትወስዱ እስኹም ብሓደ ክንዓቢ ቀንዲ ናተይ ለወባኢ ወይ ናተይ ምሕፅንታ እያ ኣብዚ ቻነለይ። ናብ ስጉምቲ ክትበፅሑ ገና እዞም ማርኬታት ከዓ ክዓብዩ እንከለዉ እስኹምን ገንዘብኩምን ማዕረ ማዕሪኡ ክትዓብዩ፣ ልዕሊ ማንም ልዕሊ ኩሉ ኣብዚ ቀንዲ ሓንቲ ቀንዲ ቃል ወይ ሓንቲ ኣገዳሲት እንድሕር ደኣ ተሃልዩ፣ እንድሕር ደኣ ንሕና ስጉምቲ ወሲድና ኣብ ስቶክ ማርኬት ገንዘብና፣ ኣብ ቢትኮይን፣ ኣብ ኣልትኮይን ብሓደ ክንዓቢ ቀንዲ ናተይ ለበዋይ ወይ ናተይ ምሕፅንታ እዩ ኣብዚ ቻነለይ። ናብ ስጉምቲ ክትበፅሑ ገና እዞም ማርኬታት ከዓ ክዓብዩ እንከለዉ እስኹምን ገንዘብኩምን ማዕረ ማዕሪኡ ክትዓብዩ፣ ልዕሊ ማንም ልዕሊ ኩሉ ኣብዚ ቀንዲ ሓንቲ ቀንዲ ቃል ወይ ሓንቲ ኣገዳሲት እንድሕር ደኣ ተሃልዩ፣ እንድሕር ደኣ ንሕና ስጉምቲ ወሲድና ኣብ ስቶክ ማርኬት ገንዘብና፣ ኣብ ቢትኮይን፣ ኣብ ኣልትኮይን፣ ብዘየገድስ ኣብ ዝተፈላለየ እንድሕር ገንዘብና ኢንቨስቲንግ ክንገብር እንተጀሚርና፣ እቲ ቀንዲ ልዕሊ ኩሉ ኣብዚ ክርዳእና ፐርዘንሊሽካይት ናትና ወይ ናትና ሰብእነታዊ ማዕረ ማዕሪኡ ፍልጠትና እንዳደለብና ወይ እንዳዓበና ንኸይድ ስለ ዘለና፣ እዚ ኢና ቀንዲ ክንሪኦ ዘለና። እስኹምን ገንዘብኩምን ክትዓብዩ ከዓ ናይ ወትሩ ትምኒተይ። ኣብ ካልእ ቪድዮ ብኻልእ ክሳብ ንራኸብ ደሓን ኩኑ። ሓውኹም ግርማይ። እዚ ቻነልና ሳብስክራይብ፣ ሸር፣ ኮመንት እንዳገበርኩም ክትተባብዑና የዘኻኽረኩም። ኣብ ካልእ ብኻልእ ክሳብ ንራኸብ ደሓን ኩኑ።